ነዚ ቪድዮ ትከታተሉ ዘለኩም ኩላትኩም ኣዴኩም ነዊሕ ዕድመ ትንበረልኩም። ኣሜን። ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣብ ገዛና ኣጋይሽ መጹ ቡና ሰተና። ነዚ ነይሩ ዝኹለ ጸደፍደፍ። ሙቪስ ሕጂ ሲ ክትቅይሮ ተደኻ ተነዝበግሲ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን፣ ተመስገን። ንሱ ይስኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ ኩሉ ሙሉ ኣብ ቦታና ተረኺና መፂና ኣለና። ካባኹም ዝድለ ነዚ ቪድዮ እዚ ላይክ ምግባር፣ ነዚ ቻነል እዚ ድማ ሰብስክራይብ ምግባር ጥራሕ እዩ። ብምቕጻል ሐዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እዚ ቪድዮና መጀመሪ ክኾንና ብዚኣ ንጀምር። ግደፍያ እንዶ፣ ኦፍ ምግባሮም እኮ ሓይሽ። እዚኣ ጥራሕ ቀበላ ዳኒ። መርሓባ ቲቲ። ሃይ፣ ከመይ ተስፋኣለም? ደሓን ዶ? ደሓን ኢና፣ ጽቡቕ። ኣበይ ደኣ ኣለኺ? እ? ናይ ደሓን? ኖ፣ ወላ ሓንቲ። ቁሩብ ኣርሕቕ ኣቢለ ኣለኹ። እምባእ፣ ኣነ ኸኣ ንመንደፈራ ክኸይድ እየ እሞ፣ ቅድሚ ምኻደይስ ምተራኸብና ኢለ እየ። እሞ ድሕሪ ሰዓት ገለኸ? ድሕሪ ሓደ ሰዓት? ደሓን ተደንጎኹ ኸኣ ሰዓትን ፈረቓን። ሕራይ፣ ሕራይ። እሞ ኣብታ ናይ ብቐዳማይ ዶ ክጽበየኪ? ሕራይ ተስፊተይ። ሕራይ። ቻው። ቻው። እንታይ ደኣ ሰዓት ዶ ፍርቂ ሰዓት ትብሊ ኣለኺ? ግድን ክረኽቦ ኣለኒ እንታ ዳኒ። እንታይ ኢኸ? ቤተሰብ። ሕሹ እባ። ቤተሰብ እምበር እንታይ ደኣ? ምሳኻ እንዳደቀስኩ ምስ ካልእ ወዲ ከይቋጸር ፈሪኻ? ከመይ ዲኻ ትሓስበኒ? እንዴ፣ ተስፊተይ ዶ ገለ ተበልክሲ ተሻቒለ። ቀናእ ተሻቓሊት ልቢ ኣለሃኒ በጃኺ ኢለኪ። ሐዚ ፊሊ ከምቲ ዝነገርካኒ ካብ ቀትሪ 7 ሰዓት ጀሚሩ ሙሉእ ለይቲ ኢኻ ኣብኡ ሓዲርካ ማለት እዩ። እወ። ውነኻ ትፈልጥ ነርካ? እዚ ውሕጅ ወሲዱ ክሳብ ናብ ሓደ ቦታ ለፅግዐካስ፣ ብዙሕ ሰብ፣ ብዙሕ ደሓረይ ውነይ ዝፈለጥኩ። ናብ ፀግዒ ምስ ወፃእኹ፣ ካብኡ እዞም ሰባት ምስ ረኣዩኒ ውነይ ፈሊጠ፣ እዮኻ ኢሉኒ ኣለዉ። ካብኡ ኮይነ ኣነ ከፍ ኢለ በቃ። ዝሪኒ ኣለዉ ብእንትን ገይሮም፣ እዮኻ ነውፀካ ኢና። ኣብዚ ሰዓት እሱ ክወፁኒ ይኽእሉ። ብዛ ለኣትላ ቦታ ሓያሎ ሕጂ ለኣትሎ። ናብዚኣ ኹን፣ ናብዚኣ ኹን፣ ተጸጋዕ፣ ናብዚኣ ኹን፣ ገለ ኢሎም ብምልክት፣ ብምልክት፣ እወ፣ ብምልክት ኣደይቦም፣ በቃ፣ ከምዚኣ ገይራ፣ ከምዚኣ ገይራ፣ እዮኻ፣ ገለ ኢሎም። ካብኡ ኣነ ለኣ ኩርም ኢለ ሓዲረ፣ ካብኡ ይውልዕ ለይልቲ፣ ኣይዞኻ፣ ከይትደርስ፣ ከይትደርስ ማለት እዩ። ካብኡ ኣነ ከምዚኣ ኢለ፣ በቃ፣ ኩርም ኢለ፣ ቆላሕ ክብሎ ተለኹ፣ ጓዕ የብለለይ። ካብኡ ምሉእ ልቺ ገይርለይ፣ ከምዚ ፓውዛ፣ ምሉእ ልቺ ገይርለይ፣ በቃ፣ ከፍ ኢለ ዝሓለየኒ። ካብኡ ንጎ ዝመናእሰይ ተሓባቢሩ፣ ዝገይራቦ ደብረ ወጣት ህይወተይ ክምለስ ገይርኒ እኒኦ። ግን እኮ እሞ ካሊእካ እንዲኻ እሞ። ተሓረግ ጉዳይ ግን ኣይነበረትን፣ ሓቂ ዘረባ ግን ደሓን ሓሊፉ እዩ። ሓሊፉ እዩ፣ ደሓን ጸገም የብሉን። ኖርማል እዩ፣ ዳግም የብሉን። ደሓን ይቕሬታ ከም ዝገበርክለይ ተስፋ እገብር። ብኣኻ ከምዚ ጭክን ደኣ ትፈልጥና። እስኪ ብዛዕባ ኤክስ ካስ ክሕልፍ ኣለና። እንታይ እሞ ክገብረልኪ ናይ ዝሓለፈ ህይወተይ ብዛዕባ ኤክስ እንታይ እሞ ክገብረልኪ? እንታይ እሞ ጸገም ኣለዎ? ከምቲ ናይ ብቐዳማይ ክትኩሪ ኢኺ ዝፈልጠኪ። ዋይ ሓሲበካ፣ ኣታ ኣነ ይኩርን እየ። ዋ። ብቐዳማይ ከማን ሳክስ ስለ ዘሕረቅካኒ ገለ። ዋ። በል ደሓን ሓሪካ በልኪ ደኣ። ናይ መጀመርያ ኤክስ ደኣ የዒንታ፣ ከንፈራ፣ ጸባያ ገለ መለ ኩሉ ነገር ውደት እያ ነይራ፣ ከይገርመኪ። ከማን ክድቅስ ክድቅስ ከለኹስ ኩሉ ሻዕ ዝዝክራ። ትፈልጢ፣ ዝነበረና ፍቕሪ፣ ዝነበረና ምትሕልላይ ገለ መለ ስጋብ ሕጂ ኣብ ዓይነይ እዩ ዝረኣየኒ። ብጣዕሚ እየ ዝናፍቓ ሬንቦ። ተንምለስ ገለ መለ ካልእ ይትረፍስ ከም ኣሕዋት ተንኸውን። ኢና ኣብ ስጋብ ሕጂ ትፈትዋ ኢኻ ማለት እዩ። ከይትብለካ ብሕጂ ናብዚኣ ገጽካ ተመሊስካ ክትምለሳ እውን ትኽእል እያ። ኣበለኹም ደኣ ክንድውለልካ ኢና፣ ኣጆኻ ኣብ ጎንኻ ኣለና ትብሉ ነበርኩም፣ ኣበይ ኣለኹም ሕጂ? ኣበይ ኣለኹም ኣብ ጎነይ? እቲ ጉዳይ ሰሙኑ ቀሪቡ እንድዩ ካብ ትረኽቡኒ። ኣበይ ኣለኹም ዳ? ኣበይ ኣለኹም ኣቱም ደቂ ርግምቲ? ሃገራውያን ሃገራውያን ትዝምሩ። ኣጆኻ ኣብ ጎንኻ ኣለና ከተማ። ኣብ ጎንኻ ኣለና። ኣበይ ኣለኹም ኣብ ጎነይ? ኣብ ጎነይ በጀካ እግዚኣብሔር ካልእ ጎነይ የለን። በጀካ እግዚኣብሔር ካልእ ኣብ ጎነይ የለን። ኣነ ሓቂ እየ ዝዛረብ። ናይ ብእውነት ሓቂ እየ ዝዛረብ ኣነ። ኣነ ብርጌድ ንሓመዱ ምሳኹም ጽልኢ የብለይ። ኣንቶም ኣረግቶት፣ እቶም ሃገራውያን ከኣ፣ ኣንቱም ሓሰውቲ፣ ኣንቱም መራሰንቲ ሓሰውቲ፣ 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 ሓደ ሰብ ደወለለይ የለን። ክንድውለልካ ኢና ብውሽጢ፣ ንሕግዘካ ኢና፣ ኣጆኻ፣ ለመጫት፣ ለመጫት ወለመጫት፣ ለመጫት፣ ለመጫት፣ ለመጫት ሓሰውቲ፣ ለመጫት። ብሽም ሃገራውያን፣ ፌክ ሃገራውያን። ሎሚ ኣብዚ ግዜ እዚ ሰብ ከይትኣምኑ። ኣብዚ ግዜ ሰብ ከይትኣምኑ። ሓሰውቲ፣ ኣበሎ ዳኹም ደወልኩምለይ? ኣበሎ ደወልኩምለይ? ኣንቱም ሓሰውቲ፣ ኣንቱም ሓሰውቲ፣ ንሕግዘካ ኢና፣ ኣጆኻ፣ ኣጆኻ፣ ሰብ ክንገብረልካ ኢና። ዋ፣ ደስ። ንኣፍቃሪትካ ወይ ንሰበይትኻ እኹል ግዜ ዘይምሃብሲ እንታይ ጸገም ኣለዎ ኢለ ንሓደ ኣረጊት ሰብኣይ ምስ ሓተትኮ እንታይ ኢሉ መሊስለይ? ኣዳም ንሄዋን እኹል ግዜ ስለ ዘይሃባ እኮ እያ ሄዋን ምስ ሸጣን ክትዛረብ ዕድል ረኺባ። እሱ እኹል ግዜ ሂብዋ ነይሩ እንተዝኸውን እሳ ምስ ሸጣን ኣይምተዛረበትን፣ ኣይምሰሓተትን፣ እሱ እውን ኣይምሰሓትን ነይሩ ኢሉ ስሒቕኒ። ስለዚ እስኻ ከኣ እኹል ግዜ ነፍቃሪትካ ወይ ሰበይትኻ ተዘይሂብካ ኣብኣ ትረኽባ ኢሉ ስሒቕኒ። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፉለይ። ናብ ካልኦት ከኣ ሸር ግበርዋ፣ ሓሳባቶም መታን ከቐምጡ። I love you all. Peace and love. ከምዚ ከማይ እንተ ደኣ ኮንኩም፣ እዘን ኣብ ናይ ኣወዳት ጂንስ ዘለዋ ንኣሽቱ ጁባ ንምንታይ ከም ዝጠቕማ ገሪሙኩም ይፈልጥ እዩ። ሳንቲም፣ ማስቲካ፣ ኣሎ ዝበሃል ንእሽተይ ነገር እውን ከነቐምጠለን ፈቲና ኣለና። ግን ንኸምዚኦም ዓይነት ነገራት ኣይኮናን ተሰሪሐን። ጂንስ ስረ ቅድሚ 150 ዓመታት ክተኣታቶ እንከሎ ከም ኮምፕላ ከገልግል እዩ ተሰሪሑ። ኣብ ሓርፋፍ ኣከባቢ ናይ ጉልበት ስራሕ ዝሰርሑ ዝነበሩ ሰባት ሓደ ፎኪስ ግን ከኣ ዘይኣርግ ዓይነት ክዳን ይደልዩ ነይሮም። ንኣብነት እዞም ኣብ ፈረስ እናሰረሩ ከብቲ ዝጓስዩ ካውቦይስ ተባሂሎም ዝጽውዑ በቲ ኣብ ፈረስ ዝውጥሕዎን ካልእ ዝገብርዎ ኣካላዊ ንጥፈትን ክዳውንቶም ቀልጢፉ ይኣርግ ነይሩ። ነዚ ዓይነት ጸገም ክፈትሕ ጅንስ ምስ ተማህዘ ድማ ቀልጢፉ ተጠላብነት ረኺቡ። ኣብቲ ግዜ እቲ ህቡባት ዝነበራ ድማ እዘን ብሰንሰለት ዝእሰራ ኣብ ጁባ ዝቕመጣ ሰዓት እየን ነይረን። እዘን ንኣሽቱን ተነቀፍትን ነገራት ምስቲ ዝተረፈ ንብረትካ ኣብ ዓቢ ጁባ ክኣትዋ ስለ ዘይክእላ ድማ ንዐኣን እትኸውን ንእሽተይን ፍልይትን ጁባ ተሰሪሓትለን። እዘን ናይ ጁባ ሰዓት ድሕሪ ግዜ በተን ኣብ ኢድ ዝልበሳ ሰዓት ተተኪኤን። እዛ ናይ ሰዓት ጁባ ግን ኣካል ናይ ጅንስ ታሪኽን መበቆልን ስለ ዝኾነት ክሳብ እዛ ሰዓት እዚኣ ኣብ ነፍሲ ወከፍ ጅንስ ተሰፍያ ትስራሕ ኣላ። ሕራይ። የቐንየለይ ሽኮሪናታት። ሓድሽ ሓሳብ ኣለና። ምስ ኣውቲስታና ክንዘራረብ እንዲና ጸኒሕና። እዚ ኩሉ ሕግዝ ኢሎምኒ። እንታይ ተገበርኩሎም ይሓይሽ ተባሂልናሲ፣ ናተን ኣውሪደን፣ ናተይ ከውርዳ፣ ንዓይ ክነግራ፣ ንዓይ ክምህሩ፣ ኩሎም ሰለስቲኦም ውዒሎም እዮም። ሕጂ ኣድኪመኩም ስለ ዝኾንኩ በዚኣ ጌርክን ንስኽን ገገዛኽን ትምለሳ ከይትደኽማ። እዚ ገረወኛ ከዓኒ፣ እዚ በለስ ከዓኒ ዳብል ዳብል ገይረ ክወስደልክን እየ። ሓገዝ ክኾነክን ማለት እዩ። ነቲኣ ሓንቲ ጀሪካን ናትክን ሻላ ገረወኛኺ ንዓ ከም ዳብል ክሓስባ እየ፣ ናትካ ከም ዳብል ክሓስበልኪ እየ። ካብ ከተማ ከይድክን መሊስክን ዝሸጣ ውዒልክን ትምለሳ። ከምዚኣ ዶ ተገበርኩ ጽቡቕ ዶ? በቃ እሞ ክቡራት ተዓዘብትና ከምዚኣ ወሲንና ኣለና። እዚኤን ከዓ ነተን ሕሳብክን እየን። እዚኣ ናትኪ እያ፣ እዚኣ ናትኪ እያ፣ እዚኣ ናትካ እያ። የቐንየለይ፣ ብጣዕሚ እየ ዘመስግነኩም። ጽቡቕ መዓልቲ ውዒልክና ብጣዕሚ ደስ ክብለካ። ቻው በለና ባ። ተሰኪፍካ ኣለኻ። ሕራይ እምበኣር ፍቱዋት ተኸታተልትና፣ ኣነ ኸዓ ነዚ ብምሉእ በለስ ሒዘ ከይደ ክሽቅጥ እየ። ነቶም ብኣካል መፂኦም ክገዝኡ ዝመፁ ክሸጠሎም እየ። እንተ ተሪፍኒ ኸዓኒ ነዞም ኢልኩም ትፅበዩ ዘለኹም በለስ ናፊቕኩም ዘለኹም ከክንደይ ክሰደልኩም። ደሓን ከም ዝኣኸለኒ ክገብር እየ። ተፀበዩኒ ሓራይ ዶ? ንዓና ይበሉ። ቻው። ብጣዕሚ የቐንየለይ። ቻው በላ። ቻው። ክገልጻ ዘይክእል ስምዒት ኣላታ እዛ ሞመንት። ፍቕሪ ዝሓታኻ ኣዋልድ ከም ዘለዋ ርግጸኛ እየ። ደሓን ክንደይ ይኾና? ኣይተጋንኖ፣ ዋእ። ማሲ ከምዚ መጠኑ ዝሓለፈ ኣቃውማ የብለይን፣ ከም ሰበየ። ኣጋጣሚ ኣብ ተጠማቲ ሞያ ስለ ዘለኹ ግን፣ ምናልባት ሕጂ ከምዚ ንዓይ ምፍታው ወይ ብውልቂ ንቴድሮስ ምፍታው ዘይኮነስ ነቲ ሞያ፣ ምኽንያቱ እቲ ሞያ የጋንኖ ከይህሉ ኣብኡ ስለ ዘለኹ ምናልባት እምበር ክቡር ሞያ ስለ ዝኾነ ሰብ ክቐርበካ ደሊ ኣብ ደቂ ኣንስትዮ ጥራሕ ጸቒጥካ ተፖ እምበር ደቂ ተባዕትዮ ክቐርቡካ ደሊ። እቲ ሞያ ተፈታዊ ብምዃኑ ደሓን እዩ፣ ሰብሲ ኣይጸላእካን እዩ። እዚ ፍቕራዊ ሕቶ ገለ ግን ሓቂ ዳ ሓቂ። ሓደ ግዜ ከዕልለካስ ነዛ ሕጂ ኣደ ደቀይ እያ፣ ኣደ ክልተ ደቀይ። ኣዕሩኽ ኔርና ሽዑ። ኣዕሩኽ ኔርና፣ ተቋጺርና ኣብ ከረን ሆቴል ምስ መሓዙታ ጸኒሓትና ይፈልጠኒ። ከም ዝብለካ ከዓ ሕዉስ ኣይኮንኩ። ሕጂ ርእይ ምስ ኣበልኳ ሰላሕ ኢለ ንውሽጢ ኣትየ። ንሳ ከዓ ናብኣ ከም ዝመጻኹ ትፈልጠኒ እያ። መጻቢት እያ ኮፍ ኣቢላተን። ሓንሳእ ቴዲ ክጽበዮስ ኣብዚኣ ገለ ኢላተን። ሕልፍ ምስ በልኩ ሓንቲ ምሳን ነበረት፣ ህች ሰራቒ። ፌንት ኮይነን ንሰን። እታ ሓንቲ ትፈልጠኒ እያ ዓርካ ምዃነይ። እታ ሓንቲ ትፈልጥ እያ ትብል። እተን ካልኦት ኣይፈልጣን እየን። ክልተ ኣርባዕተ እየን ኩሉ ኩሉ ነይረን እተን ኣዋልድ፣ ሓንቲ እታ ናተይ መሓዛኣ፣ እተን ክልተ ከዓ ካልኦት። ትፈልጥዮ ዲኺ ጽቡቅ ጌርኪ ይብላ እተን። ኣይፈልጣን እየን ርክብ ከም ዘለኒ ምስ ፈልጦ ገለ ትብል። ከመይ ኢላ ትፈልጥዮ? ብኸመይ እንታይ ኮንክ ሰራቒ ኢልክዮ? ሓደ መዓልትስ ኣብዚ ማጨሆት እንዲ ገዛውቲ ሓቂ እዚ ጎኒ ክስቶ ዘሎ ቸንትሮ ዘሎ ማጨሆትን እዚ መራም ጭራን ተሓወሰኒ። ተሓወሰኻ እየን። ሕጂ ኣብኡ ኣለዎ ዓርኩስ ዕትሮ ሰሪቑ። ዕትሮ ሰሪቑ? ዕትሮ ሰሪቑ ስውቱ ኣብቲ ገዛ እውን ኣታዊ ነይሩ ኣብቲ ገዛ ኢላታ። እዛ ጓል ምኽኽ ኢላ ምስ ሰራቒ እየ ተላልዩ ማለት እዩ። መን እዩ ፍርሃት ኣምላኽ ዘለዎ? ጸዓዱ ዋላ ንሕና? ከማና ቤተክርስትያን ዝመላለስ፣ ከማና ጸሎት ዝገብር፣ ከማና ንኣምላኽ ብዙሕ ዝዝክር የለን። ንጸዓዱ ንብሎም ከኣ ካብ ኣምላኽ ዝረሓቑ እዮም። በቃ ኩሉ ነገር ማስ ብዙሕ ኢና ንዛረብ። ፍትሓውያን ኣይኮኑን፣ ካብ ኣምላኽ በቃ ካሊእ እዮም ደምልኹ፣ እቲ ሃይማኖቶም ሃይማኖት የብሎምን ገለ ኢልና ንሕና ኸ ከም ሃይማኖታውያን ንሕና ከም ብዙሕ ናብ ኣምላኽ ቅርበት ዘለና ኮይና ኢና ንቐርብ። ግን ንሕና ፍትሓውያን ዲና? ናይ ኣምላኽ ሰባት ዲና? ኣብ ልዕሊ ሓውና ኣብ ልዕሊ ህዝቢ እሱ ይጽናሓልና ደሓን። ብዛዕባ እንስሳታት ጥራይ ክንዛረብ። ነዞም እንስሳታትና ክሳብ ምፍጣሮም ዝጸልኡ ኢና ንጥቀመሎም። እንተ መይቶም እዮም ድዕርፉ እምበር ምሳና ዕርፍቲ የብሎምን። ፍትሒ ድበሃል የብልና ገለ ብልና ናህና ክንሶም በቃ ጉዳይና ክስልጠና ጥራይ ስለ ንደሊ ክሳብ ልቦም ዝጠፍኦም ኢና ንጥቀመሎም። ነቲ ንኹሉ ፍጥረት ዝፈጠረ ኣምላኽና ከዓኒ ምሕረት ሃበና ኢልና ሽዑኡ ንልምን። ኣብዚ ዘለናዮ ኣብዚ ስደት ከዓ ንሪኦ ኣለና ነዞም እንስሳታት ብኸመይ እዮም ዝሕዝዎም። ብዛዕባ ሕክምና ምውሳድ፣ ብዛዕባ መድሃኒታት ምቕራብ ንግደፎ። ኣብዚ ሕጂ እዋን ክሳብ ብርዝደይ ናይ ድሙን ናይ ከልብን ዝወዓሎ ዘበን በፂሕና ኣለና። ሓደ ጻዕዳስ እንታይ ድዩ ኢሉኒ? ብዛዕባ ዴሞክራሲ ክትፈልጥ ተደሊኻስ ነቶም ህዝቢ ኣይትሕተቶም። ዴሞክራሲ ኣለኩም ድዩ የብልኩም ድዩ ገለመለ ኢልካ ኣይትሕተቶም። ኣብታ ሃገር ከይድካ እሞ ተዛወር። ረጋቢት ኣይሃድማን እየን፣ ከልቢ ኣይሃድምን እዩ፣ እንስሳታት ኣይክፀዓንን እዮም። ከምዚ እንተሪኢኻ ገለ ነገር ፅቡቕ ነገር ኣለዎ ከይሓተትካ ማለት እዩ። በዚ ጥራይ። በዚ ፍጻመ እዚ ዘይሓዘንን ልቡ ዘይተሰበረን ሰብ የለን። ብዙሓት ሰባት ካብ ትማሊ ኣትሒዝኩም ግን ሓሶት እዩ ሓሶት እዩ እናበልኩም ክትጽሕፉለይ ሓዲርኩም ኣለኹም። ኣበይ ቀኒኹም? ኣበይ ቀኒኹም? ሕጂ ሓዘንና ምስ ዓጸና ሓሶት እዩ፣ AI እዩ፣ ፌክ እዩ፣ ኣበይ ቀኒኹም? ኣበይ ቀኒኹም? ኣበይ ቀኒኹም? እምበር እዚ ዜና ዘጠራጥር ምዃኑ እኮ ቅድሚ ክልተ ሰሙን ኣቢሉ እኮ እዩ ተዘርጊሑ። ኣነ ግን ሰርች ክገብር ቀንየ። ዳርጋ እታ ቀዳመይቲ ሰሙን ሓቂ ድዩ ሓሶት፣ ሓቂ ድዩ ሓሶት፣ ሽዑ እንታይ ገይረ? ክቆጽሮ ኣለኒ ኢለ። ሓቂ ድዩ ሓሶት ዝብሉ ሰባት ቆጺረ ቆጺረ፣ ሓቂ እዩ ዝብሉ በዚሖም። ሽዑ ንህዝብና ከምዚኣ ትበሃል ኢለ ሓቢረ። ህዝብና ሓዚኑ ቀንዩ፣ ኣነ ሓዚነ ቀንየ። ህዝብና ሓዘኑ ዓጽዩ፣ ኣነ ሓዘነይ ቀንየ። ሕጂ ሓሶት እዩ ሓቂ እዩ ኣበይ ቀኒኹም? ሓዘንና ምስ ዓጸና ሕጂ ትነግሩናስ ኣበይ ቀኒኹም? ብዝኾነ ሓዘንኩም ኣይትረስዑ ኢኹም ትብሉና ዘለኹም፣ ሓዘንኩም ኣይትረስዑ ኢኹም ትብሉና ዘለኹም። እቲ ዛንታ ሕጂ እውን ሓቂ እዩ። ሓንቲ ንዓሳ ትንከባኸብ ዝነበረት በቲ ዓሳ ሓደጋ ወሪድዋ ተበሊዓ ሽግር ረኺባ እያ። እቲ ቪድዮ ግን ብምልኡ ብAI ዝተቐናበረ እዩ። እቲ ዛንታ ግን ሓቂ እዩ ዝብል ኣሎ። ዝተፈላለየ ዜና እዩ ብሕጽር ዝበለ እዝን እዝን ኢልና። ሕጂ እውን ሓሶት እዩ ከይንብል፣ ጽባሕ ንግሆ ሓቂ እዩ ዝብል ከምጹልና ይኽእሉ እዮም። ጥራይ ሓንቲ መልእኽቲ ክሕልፍ ደሊ ንህዝብና ማለት እዩ። ስምዑኒ ክቡር ህዝበይ። ነሽነሽ ይቕልጥፍ እምበር ኣይሕሱን። እወ፣ ሕጂ እውን ዝበሃል ዘሎ ኣብ ሰዓቱ ከምጻልኩም እየ። ጥራይ ሓንቲ ክብለኩም ዝደሊ ንእግረ መንገደይ፣ እቲ ዜና ዝሕዝን እንተ ደኣ ኮይኑ፣ ካብ ልብኹም ኣይትሕዘኑ ኢኹም። ምናልባት ሓሶት ኮይኑ ከይጸንሕ። እቲ ዜና ዘሐጉስ እንተኾይኑ ከኣ ካብ ልብኹም ኣይትተሓጎሱ ኢኹም። ምናልባት እቲ ዜና ሓሶት ኮይኑ ከይጸንሕ። ናይ 400,000 ፎሎወርስ ምብጽሐይ ቲክቶክ ተሓጒሰ እየ ዘለኹ። ደጊመ ብልቢ የቐንየለይ። ፎሎው ኣይትሕመቑ። ሓድሽ ዜና እውን ኣይንሓምቕ ኢልና ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ግዳዊ ክገብረኪ ዝመጸ ሓንቲ መዓልቲ ዕድል ሻዓን ሻዓን ተወግድዮ። ካልኣይ ግዜ ከይተጻረፈ ከሎ፣ ካልኣይ ግዜ ከይወሰነ ከሎ ካብ ህይወትኪ ትእግድዮ። እስኺ ንቕድሚት ከምዚ ናይ ልጓም፣ ከምዚ ናይ ልጓም ንቕድሚት ከምዚ ጌርኪ ልጓም ጌርኪ ድረኣየኪ ኣምላኽኪ ኔጌቲቭ ፖዘቲቭ ጥዑይ ሰብ ንቕድሚት ዝኸይድ ሰብ ህይወቱ ዘስተኻኸለ ሰብ ጥራይ ኢኺ ክትርእይ ዘለኪ። ከምዚኣ ጌርኪ ንየማን ንጸጋም እቶም ኔጌቲቭ ሰባት ናበይ ክትገድፍዮም? ንድሕሪት። እቶም ኣብ ከምዚ መናሸውቲ፣ ተጻረፍቲ፣ ኣሽካዕለልቲ፣ ቂንጢ ኣውጻእቲ፣ በቃ ንሰብ ዳውን ክገብሩ ዝውዕሉ፣ ንሰብ ብመልክዑ ክጸርፉ ዝውዕሉ፣ ንሰብ ብኣቋሙ ክጸርፉ ዝውዕሉ፣ ንሰብ ብገንዘቡ በቃ ብዝኾነ ነገር ከካፍኡ ዝውዕሉ ሰባት እንታይ ክትገብርዮም? እሳቶም ተኣኪቦም ኣብ ጉጅለ ኣብ ግሩፕ ኮይኖም የካፍኡ። እስኺ ንቕድሚት ትኸዲ። ሓደ ሰብ እንድሕር ኣብ ቅድሜኺ ኮይኑ ብሓደ ተፈጥሮ ከሽካዕልል እንድሕር ርኢኽዮ፣ ብሓደ ተፈጥሮ ክስሕቕ እንድሕር ርኢኽዮ፣ ወይ ብሓንቲ ጓል እዚኣ እኮ ከምዚኣ ኢላ ከተሽካዕልል እንድሕር ርኢኽያ፣ ጽባሕ ንግሆ ንዓኺ ከምኣ ስለ ትገብረኪ እንታይ ክትገብርያ? መንገድኽን ህይወትክን ቀይርኪ ንቕድሚት ኢኺ ትኸዲ። ንቕድሚት ምስ ከድኪ ሽዕኡ እንታይ ክትገብሪ? ንቕድሚት ብዝኸድኪ ቁጽሪ፣ ነቶም ኔጌቲቭ ብዝገደፍክዮም ቁጽሪ ጥዑያት ሰባት እንዳረኸብኪ ትኸዲ። ጥዑያት ሰባት። ምኽንያቱ ካብቲ ኢንቫይሮንመንት ክትወጽእ ክትጅምሪ ከለኺ፣ ካብቲ ዘለኽዮ ቦታ ክትወጽእ ክትጅምሪ ከለኺ እንታይ ክትረኽቢ? ጥዑያት ሰባት። ሓደ ጥዑይ ሰብ ምስ ረኸብኪ፣ እቲ ካልእ ሰብ ካልእ ጥዑይ ሰብ ክረኽበኪ፣ እቲ ካልእ ሰብ ካልእ ሰብ ጥዑይ ሰብ፣ እቲ ካልእ ሰብ ካልእ ሰብ ጥዑይ ሰብ፣ እቲ ካልእ ሰብ ካልእ ሰብ ጥዑይ ሰብ፣ እቲ ካልእ ሰብ ካልእ ሰብ ጥዑይ ሰብ እንዳበልኪ፣ ሽዑ እቲ ኣከባቢ ናትኪ እንታይ ይኸውን መሲልኪ? ብጥዑያት ሰባት ተኸበብኪ ትኾኒ። እቲ ኣከባቢ ናትኪ እንታይ ይኸውን? ብፖዘቲቭ ሰባት ተኸበብኪ ትኾኒ። እታ ህይወትኪ ሽዑ ዝመቀረ፣ ደስተኛ፣ ሕጉስቲ፣ ሕጉሳት መሓዙት ትሕዚ፣ ፖዘቲቭ መሓዙት ትሕዚ፣ ምስ ፖዘቲቭ ነገር ትኾኒ። ህይወትኪ ብምሉኡ ምስ ፖዘቲቭ ይኸውን፣ ነገርኪ ኩሉ ፖዘቲቭ ይኸውን። ሽዑ እስኺ እንታይ ኢኺ? ሕጉስ ህይወት ተውዕሊ ማለት እዩ። እቲ ዝኸፍአ ነገር ኣብ ህይወትካ ረኺብካ ምስኣን። ረኺብካ ምስኣን ብጣዕሚ እዩ ዝኸፍእ። ማለት ከይረኸብካ ከም ዘለኻ ክትነብር ከማን ይበልጽ። ብዙሕ ገንዘብ ገለ እዩ ፈሊጠ ኣብዚ ዓዲ ምስ መጻኹስ ብዙሕ ነገር እየ ኣኪበ ብስራሕ። ብድሕሪኡ እቲ ገንዘብ ምሳይ ዝነበረ ግን ኣይነበረን። ሓደ መዓልቲ ትወድቕ ኢኻ። ከምቲ ዝተሳእኻዮ። ብጣዕሚ ተፈተንክዋ ግዜስ ክሳብ ገዛ ክራይ ዝሰኣንኩሉ ግዜ ነይሩ እዩ። ገዛ ክራይ ስኢንካ ኣብ ገዛኻ ድብላዕ መግቢ ገለ ስኢንካ ትሓልፈሉ ግዜሲ ብጣዕሚ እቲ ዝኸፍአ ነገር እዩ። ኣብ ህይወትካ ኩሉ ግዜ ከኣ ድሕሪ ምውዳቕካ ኢኻ ትመሃር። ማለት ከምዚ ሰብ በዲልኒ ኢልካ ሕማቕ ትወርውር። ምኽንያቱ ጽቡቕ ነገራት እዩ ናብ ጽቡቕ ከምጽእ ዝኽእል እምበር ሕማቕ ነገራት ናብ ሕማቕ እዩ መሊሱ ዝወስድ። ሕጂ ኣነ ምስ ዝኾነ ሰብ ክበኣስ ኣይደልን እየ፣ ምስ ዝኾነ ሰብ ክጻላእ ኣይደልን እየ። ኩሉ ግዜ እቲ ዝሰርሕ ሰብ ይዕወት እዩ። ኣነ ሓደ መዓልቲ ዝበለጸ ሰብ ከም ዝኸውን ይኣምን እየ። ማለት እሱ ተዘይኣምን ነይረ ኣይምሰርሓን። ግን ክኸውን እየ ጥራይ ደቂሰ ናይ ድሓለምኩ ኣይኮነን። ክሰርሕ ኣለኒ ተሲኤ። ሕጂ ከምኡ ከም ዘሎ ኣሚንካ፣ ብፍላይ ዝበዝሐ ሰብ ከምዚ ኣብዚ ሎሚ ግዜ ዘሎ ብዝኾነ ነገራት ምስ ጨናነቕ ገለ ቀልጢፉ እዩ ተስፋ ዝቖርጽ። ብዙሕ ጸገማት ከጋጥሞ ይኽእል እዩ። ስለዚ ኣብ ህይወት እቲ ቀንዲ ነገር ተስፋ ምቑራጽ እንድኹል ዘይብሉ፣ ረኺብካ ምስኣን ግን ብጣዕሚ ዝኸበረት ስለ ዝኾነት እየ ኣነ ክዛረበላ ደልየ ማለት እዩ። ኣብ ህይወተይ ከኣ ስለ ዝነበረ። ዓራተይ ደቂሰ ከለኹ ከኣ ዝኸፍአ ነገር ዘጋጠመኒ ማለት እዩ። ፍርቂ ጎነይ፣ ፍርቂ ኣካላተይ ማለት እዩ። እግረይ ኢደይ ሓዊስካ ካብ ጨጉሪ ርእሰይ ክሳዕ ጽፍሪ እግረይ መልመስቲ ጋጢምኒ። ኣይከይድ ኣየብል ኮይነ፣ ተጸይረ ከይድ፣ ተጸይረ ምለስ ኮይነ ማለት እዩ ኣሕዋተይ። ብድሕሪኡ በቃ ዓለም ዝወሓጠትኒ ኮይኑ ተሰሚዕኒ። ብሓቂ ብሓቂ። ብድሕሪኡ እውን መልመስቲ ምስ ኣጋጠመኒ ማራ ሕማቕ ነይረ። ግን ዝግበር ነገር ስለ ዘየለይ እንታይ እሞ ክግበር እዩ። ብድሕሪኡ ኸዓ ክወፅእ ስለ ዝነበረኒ ባሕሪ ፈቲነ። ባሕሪ ኸዓ ብሰላም እግዚኣብሔር ኣምላኽ ብሰላም ዓዲ ጥልያን ኣእትዩኒ። በዚ ኣጋጣሚ ዓዲ ጥልያን እየ ዘለኹ። ኣብ ሕክምና እየ ዘለኹ። ኣብ ሕክምና ከዓ ድሕሪ 4 ወርሒ ሙሉእ ገይረ ኣለኹ ኣብዚ ሕክምና። 4 ወርሒ ሙሉእ ክሕክምኑ ድሕሪ ምፅናሕ ብድሕሪኡ እውን ሪዛልት ኢሎም ዓይንኻ ክሓዋ ኣይክእልን ኢሎም መርድእ ነጊሮምኒ ማለት እዩ። ኣነ ግን ፅቡቅ ኣይተሰማዐንን። በዚ ኣጋጣሚ እዚ ዓይንኻ ኣይትሓውን ኢኻ ስለ ዝበሉኒ እዞም ሓካይም ኣይሓውን እየ ማለት ኣይኮነን። እግዚኣብሔር ኣምላኽ እዩ ዝሕውን ዝሕውን ማለት እዩ። ንእግዚኣብሔር ኣሚነ ክሓዊ ምዃነይ ከዓ ዝፈልጥ። በስኹም ካብ ዓቕምኩም ጸሎትኩም ኣይፈለየኒ ኣሕዋተይ። ኣብ ሊብያ ዘለዉ ኣሕዋተይ ከዓ ኣሕዋተይ ዝነበሩ የዕሩኽተይ ዝፈልጦምን ዘይፈልጦምን ማለት እዩ። ኣምላኽ እግዚኣብሔር መዋፅኦ ፍጠረልኩም። ኣታ ሙፈይ ገሰ፣ ሙፈይ ሕጂሲ ክትቅይሮ ተደኻ ነዚ በግሲ፣ በቲ ሰራዊትካ ሒዝካ ትኸይድ ግን ሙፈይ። ሓሙሽተ ወሊድካ ነዚ መንእሰይ ጥራይ ተራስኖ። ሰሚናር ጌርና ጽቡቕ ንኸይድ ኣለና ብዚ ቱፓክ። እንታይ ጌርኩም? ኣበይ ነቲ ጽቡቕ እንታይ ከድኩሞ? ብኣፍ ጥራይ። ሕጂ እኮ ሃሲስኩማ፣ እታ ሰማያዊ ባንዴራ እኮ ሃሲስኩማ፣ ደየላ ኮይና። ተጓዲዮም ትሕዝዋ ነይሮም ብብዝሑ፣ ብብዝሒ ማለት እኮ እዩ። ሃሲሳ ኣላ እታ ሰማያዊ የላ፣ ገለ የላ ሕጂ። ወላ ተስኪላ፣ ስብሓን ኣላህ ተስኩት ኢላ። ተመስገን ኣምላኽ። ኣብ ከምዚ ዘብጻሕካ ኣሎ፣ ክልቲኦም ዝሒሎም ሕጂ። በትኾ ትብል የለ፣ በትኾ ትብል የለ፣ ሓቅኻ። ኢላ። ሙዚቃ ከስማዕ ትባክ መዓር። ሙዚቃ ጌርካ ነዚ መንእሰይ ዘዘናግዖ ኣዮ። ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሳት ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩለይ። ይመችኹም።